ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ሎሚ ሰሉስ 9 ጥሪ ፍርቂ መዓልቲ ተፈነወ ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ህልዋም ተኽለ። ፈለማ ኣርእስተ ዜና። ፕሬዚደንት ሓሰን ሼክ መሓሙድ ናይ ክልተ መዓልቲ ዑደቱ ናብ ኤርትራ ዛዚሙ ተፋንዩ። ምዕቃብ ሓመድን ማይን ቀንዲ ረቋሒ ንዕቤት እቶት ሕርሻን ቀጻልነት ስነ ህይወታውያንን ምዃኑ ተገሊጹ። ኣብ ንኡስ ዞባ ሃይኮታ ልምዓት ጀራዲን ጽቡቕ ምዕባለ የርኢ ከም ዘሎ ተገሊጹ። ኤስያ ፓሲፊክ ናይ ዓውደ ውግእ ዞባ ክኸውን ከም ዘይትደልን ከም ዘይተፍቅድን ቻይና ኣነጺራ። እስራኤል ኣብ ሊባኖስ ብዘካየደቶ መጥቃዕቲ ሰብ ኣልቦ ነፈርቲ ሓደ ካብ ላዕለዎት ኣዘዝቲ ምንቅስቓስ ሕዝቡላህ ተቐቲሉ። ኣብ ሰፊሕ ክፋል ኣሜሪካ ተኸሲቱ ዘሎ በረድ ዝዓብለሎ ክቱር ቀዝሒ ማሕበረ ቁጠባዊ ጸገማት ፈጢሩ። ናብ ዝርዝሩ ክንሰግር፣ ፕሬዚደንት ሶማልያ ሓሰን ሼክ መሓሙድ ትማሊ ኣብ ሰዓታት ድሕሪ ቀትሪ ኣስመራ ከም ዝኣተወ ዝዝከር እዩ። ምስ ፕሬዚደንት ኢሳያስ ድማ ሰፊሕን ዓሚቑን ዘተ ኣካይዱ። ምልከት ጸብጻብ ዝተዳለወ ትሕዝቶ ይስዕብ። ፈደራላዊት ሪፓብሊክ ሶማልያ ሓሰን ሼክ ማሕሙድ ናይ ክልተ መዓልቲ ዑደቱ ናብ ኤርትራ ዛዚሙ ሎሚ 9 ጥሪ ንሃገሩ ተመሊሱ ኣሎ። ፕሬዚደንት ሼክ ማሕሙድ ኣብዘን ኣብ ኤርትራ ዝጸንሐለን ክልተ መዓልታት ምስ ፕሬዚደንት ኢሳያስ ኣፈወርቂ ኣብ ክልተኣውን ዞባውን ዓለማውን ጉዳያት ብሰፊሑን ብዕምቆትን ተመያይጦም። ክልቲኦም መራሕቲ ብክልተኣዊ ምትሕብባርን ምምልላእን ኣብ ውሽጢ ዝሰፍሐ ዞባዊ ምምልላእ ኣበርቲዖም ክሰርሑ ኣብ ርእሲ ምስምማዕ ብዝተፈላለየ ተኾታኺ ኣጀንዳታት ናብ ግብረ መልሳዊ ኣካይዳ ከይተደናደኑ ብዓቕልን ሃናጽነትን ክሰርሑ ተረዳዲኦም። መንግስቲ ኤርትራ በዚ ሓጺር መግለጺ እዚ ከይተደረተ ንኹሎም ክልተኣውን ዞባውን ኣርእስታት ኣብ ዘይርሑቕ ቀረባ ሰፊሕ መብርህታት ክህበሎም ከም ዝኾነ በዚ ኣጋጣሚ እዚ ይሕብር። ፕሬዚደንት ሓሰን ሼክ መሓሙድ ብዛዕባ እቲ ናይ ኤርትራ ዑደቱን ምስ ፕሬዚደንት ኢሳያስ ዝገበሮ ዘተን ኣመልኪቱ ንኤሪና ዝሃቦ ሓበሬታ ኣሎ። ሻም ተወልደ ከቕርቦ እዩ። Frequently visited Eritrea, and for us, Eritrea is home. We came here for briefing His Excellency. ናብ ኤርትራ ብተደጋጋሚ እየ ምብጻሕ ዝፍጽም። ንዓና ኤርትራ ካልኣይቲ ሃገርና እያ። Going on in Somalia, where Eritrea is supporting heavily. And then I also come to brief His Excellency about the recent dynamics of the region. እዚ ዑደት እዚ ኣካል ናይቲ ኣብ መንጎ ክልቲአን ኣሓት ሃገራት ዝግበር ንቡር ናይ ምምኻርን ሓበሬታ ናይ ምልውዋጥን ርክባት እዩ። ዞባና ኣዝዩ ተሃዋሲ ብምዃኑ ብዛዕባ ኣብ ዞባና ማዕቢሉ ዘሎ ሓድሽ ዳይናሚካዊ ለውጢ ከምኡውን ሶማልያ ኣብቲ ጉዳይ ዘለዋ መርገጺ ንፕሬዚደንት ኢሳያስ መብርሂ ሂበዮም። Well, Eritrea has always been with Somalia, and we are very much grateful for that. ኤርትራ ወትሩ ኣብ ጎኒ ሶማልያ ብምዃን ንእትገብሮ ደገፍ ምስጋናና ወሰን የብሉን። ኣንጻር ሽበራ ብእነካይዶ ቃልሲ እውን ደገፍ ኤርትራ ዝምስገን እዩ። ምዕቃብ ሓመድን ማይን ቀንዲ ረቋሒ ንዕቤት እቶት ሕርሻን ቀጻልነት ስነ ህይወታውያንን ምዃኑ ተገሊጹ። ብዛዕባ እዚ ወኪል ኤሪና ዮናታን የዕብዮ ዘዳለዎ ጸብጻብ ኣሎ። ሰሚር ጀማል ከቕርቦ እዩ። ምዕቃብ ሓመድን ማይን ቀንዲ ረቋሒ ንዕቤት እቶት ሕርሻን ቀጻልነት ስነ ህይወታውያንን ስለ ዝኾነ ብቐጻሊ ክስርሓሉ ከም ዝግባእ ኣብ ምምሕዳር ዞባ ማእከል ወኪል ጨንፈር ዕቃበ ሓመድን ማይን ኢንጂነር መስፍን ብርሃነ ገሊጹ። ንኤሪና ኣብ ዝሃቦ ሓበሬታ ኢንጂነር መስፍን ኣብ 2023 ኣስታት 1750 ሄክታር ሓድሽ ሕርሻዊ ዛላታት ክስራሕ ከሎ 4292 ከም ዝተጸገነ ከምኡውን 9264 ሜትሮ ኩቦ ከትሪ ብእምኒ ከም ዝተሰርሐን ከም ዝተጸገነን ብምሕባር ምስ 2022 ክነጻጸር ከሎ ምስራሕ ዛላታት ብ27 ሚእታዊት ክንኪ እንከሎ ምስራሕ ከትርታት ብ84 ሚእታዊት ከም ዝወሰኸ ኣብሪሁ። ቅናታዊ ዛላ ኣብ መገረቢ ቦታ ብዝምልከት ድማ 332 ሄክታር ሓድሽ ክስራሕ እንከሎ 203 ሄክታር ከም ዝተጸገነ ሓቢሩ። ኣብ ዞባ ማእከል ዝርከባ 133 ዓበይትን ንኣሽቱን ከዘንቲ ማይ ብዝነበረ ክራማት ዝኣክል ማይ ከም ዘዋህለላ ዝጠቐሰ ኢንጂነር መስፍን፣ ብውሕሉል ቆጣቢ ማይ ኣገባብን ጸሓያዊ ጸዓትን ኣብ ልምዓት ንኸውዕላ መጽናዕቲ ከም ዝተኻየደ ኣረዲኡ። ኣብ መወዳእታ ኢንጂነር መስፍን፣ ምስራሕን ምጽጋንን ሕርሻውን ቅናታውን ዛላ፣ ምቕጻል መስርሕ ህንጸት ዲጋ ዓዲ ሓውሻ፣ ከምኡውን ምጅማር ህንጸት ቅየሳዊ ንድፊ ዝተዳለወሉ መጠነ ንኡስ ዲጋታት ዓድታት ዝግብ፣ ባምባ፣ ዓዲ ቢደል፣ ድርፎ፣ ሽንድብልኦን ዓዲ ጅንን ካብ ቀንዲ መደባት 2024 ከም ዝኾነ ኣፍሊጡ። ኣብ ንኡስ ዞባ ሃይኮታ ገማግም ሩባታት ጋሽን ግራሻን ዝካየድ ዘሎ ልምዓት ጀራዲን ጽቡቕ ውጽኢት ይርከቦ ከም ዘሎ ተገሊጹ። ሓላፊ ኣሃዱ ቁጠባ ልምዓት ኢንጂነር ዳዊት ብርሃነ ንኤሪና ኣብ ዝሃቦ ሓበሬታ፣ እቲ ከባቢ ንመስኖኣዊ ሕርሻ ምቹእ ብምዃኑ ኣብ ልምዓት ኣሕምልትን ፍረታትን ዝተዋፈሩ ሓረስቶት ኣብ ዕዳጋታት ከባቢኦም ልዑል ኣስተዋጽኦ ይገብሩ ከም ዘለዉ ሓቢሩ። ኢንጂነር ዳዊት ኣስዒቡ፣ ሓረስቶት ኣብ ምምላእ ቀረብ ኣሕምልትን ፍረታትን ዝገብርዎ ዘለዉ ኣበርክቶ ንምድንፋዕ ኣብ ዘካየድዎ ጻዕሪ፣ ትሕዝቶ መሬት ዘዳኽምን ጥዕና ሰብን እንስሳታትን ዝሃስን ኣገባባት ጸረ ባልዕን መድሃኒትን ካብ ምጥቃም ተቖጢቦም፣ ኣብ ክንድኡ ባህርያዊ ድኹዒ ክጥቀሙን ውሁድ ሜላ መኻዕበቲ እቶት ክኽተሉን ኣተሓሳሲቡ። ኣልማዕቲ ብወገኖም ኣብ ዓመት ኣርባዕተ ግዜ ብምዝራእ ብርኩት ምህርቲ ኣሕምልትን ፍረታትን ኣብ ዝሓፍስሉ ደረጃ በጺሖም ምህላዎም ብምጥቃስ፣ ጠለብ ዕዳጋታት ከባቢኦምን ኪንኡን ንምምላእ መነባብሮኦም ንምምሕያሽ ኣበርቲዖም ይሰርሑ ከም ዘለዉ ገሊጾም። ኣብ ንኡስ ዞባ ድገ ምምሕዳር ከባቢ ዓዲ ብርሂም ተሳታፍነት ተምሃሮ ኣብ መባእታን ማእከላይን ደረጃ ከም ዝወሰኸ ኩነታት ትምህርቲ ንምግምጋም ብ1 ጥሪ ኣብ ዝተኻየደ ርክብ ተገሊጹ። ርእሰ መምህር ቤት ትምህርቲ ዓዲ ብርሂም መምህር ኢብራሂም ዑስማን ኣብ ዝሃቦ መግለጺ፣ እቲ ኣብታ ቤት ትምህርቲ ተመዝጊቡ ዘሎ ዕቤት ውጽኢት እናተመሓየሸ ዝመጸ ንቕሓት ሕብረተሰብ ከም ዝኾነ ብምጥቃስ፣ ሎሚ ዓመት 295 ደቂ ኣንስትዮ ዝርከብኦም 690 ተምሃሮ ብስሩዕን ብመደብ ትምህርቲ ንዓበይትን ትምህርቶም ይከታተሉ ከም ዘለዉ ሓቢሩ። ነበርቲ ሽዱሽተ ዓድታት ኣብ ምምሕዳር ከባቢ ዓዲ ብርሂም ምጥርናፎም እውን ንዕቤት ቁጽሪ ተምሃሮ ብእወታ ዝጸለወ ምዃኑ ዝጠቐሰ መምህር ኢብራሂም፣ ቤት ትምህርቶም ኣብ ዓመተ ትምህርቲ 2019 2020 ናብ ማእከላይ ደረጃ ምዕባያ ተምሃሮ ትምህርቶም ክቕጽሉ ከም እተተባብዑ ኣረዲኡ። ኣካያዲ ስራሕ ንኡስ ዞባ ድገ ኣቶ ስምኦን የማነ ብወገኑ፣ እታ ቤት ትምህርቲ ናይ ትምህርቲ ዕድል እኳ እንተተኸፈተ፣ ብዙሓት ናይ ትምህርቲ ዕድመኦም ዝኣኸለ ቆልዑ ካብ መኣዲ ትምህርቲ ርሒቖም ስለ ዘለዉ፣ ተወሳኺ ስራሕ ከም ዘድሊ ገሊጹ። ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ብወገኑ፣ ተመዝጊቡ ዘሎ ዕቤት መርኣያ ዝሰርጽ ዘሎ ንቕሓት ከም ዝኾነ ብምጥቃስ፣ ዝያዳ ንምሕያሉ ናብ ካልኦት ከባቢታት እወታዊ ጽልዋ ከም ዝፈጥር ንምግባርን ኣመሓደርቲ ከባብን ኣነባበርቲ ዓድን ጻዕርታቶም ከወሃህዱ ኣዘኻኺሩ። ኣብቲ ኣጋጣሚ ንገስጋስ ናይታ ቤት ትምህርቲ ዘንጸባርቕ ትምህርታውን ስነ-ጥበባውን መሰናድኦታት ቀሪቡ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኤስያ ፓሲፊክ ናይ ዓውደ ውግእ ዞባ ክኸውን ከም ዘይትደልን ከም ዘይተፍቅድን ህዝባዊት ሪፓብሊክ ቻይና ኣነጺራ። ህዝባዊት ሪፓብሊክ ቻይና ነዚ ዝገለጸት፣ ኣሜሪካን መሻርኽታን ኣብቲ ዞባ ዘካይድኦ ዘለዋ ወታደራዊ ንጥፈታት ነቲ ከባቢ ናብ ቅልውላው ከየሸሞ ብምስጋእ እያ። ንወታደራዊ ንጥፈታት ኣሜሪካ ኣብቲ ከባቢ ብዕቱብ ከም እትከታተሎ ዝሓበረት ህዝባዊት ሪፓብሊክ ቻይና፣ ካልኦት ኣባል ሃገራት ናይቲ ዞባ ተቓውሞአን ከስምዓ ተላብያ። ኣሜሪካ ኣካል ህዝባዊት ሪፓብሊክ ቻይና ምስ ዝኾነት ደሴት ታይዋን ትምስርቶ ዘላ ወተሃደራዊ፣ ቁጠባውን ዲፕሎማስያውን ዝምድናታት ነቲ ከባቢ ናብ ጸገም ከእቱ ካብ ዘኽእል ቀንዲ ጠንቂ ምዃኑ ይግለጽ። ብዘይካዚ፣ ኣሜሪካ ምስ ደቡብ ኮርያን ጃፓንን ሓቢራ ተካይዶ ዘላ ወተሃደራዊ ንጥፈታት ኣብቲ ዞባ ሕንፍሽፍሽ ይፈጥር ከም ዘሎ ናይ ቀረባ ተዓዘብቲ ይገልጹ። ምትእትታው ኣሜሪካ ንቅልውላው ሓውሲ ደሴት ኮርያ ካልእ ኣንፈት የትሕዞ ከም ዘሎ ክግለጽ ጸኒሑ እዩ። ኣብ ሰፊሕ ክፋል ሕቡራት መንግስታት ኣሜሪካ ተኸሲቱ ዘሎ በረድ ዝዓብለሎ ክቱር ቀዝሒ ኣብ ህዝቢ ማሕበረ ቁጠባዊ ጸገማት ፈጢሩ። ብሰንኪ እቲ ሕማቕ ኩነታት ኣየር ብ8 ጥሪ ልዕሊ 700 በረራታት ከም ዝተሰረዘ ክግለጽ እንከሎ፣ ኣብ ኣገልግሎት መጓዓዝያ ምድሪ ድማ ምስንኻላት ከም እተፈጥረ ሰብ መዚ ኣሜሪካ ሓቢሮም። በቲ ተርእዮ ሰሜናውን ምብራቓውን ክፋላት ኣሜሪካ ሕልፊ ካልእ ከባቢታት ከም እተጠቕዐ ዝሓበሩ ጸብጻባት፣ ድሮ ሚልዮናት ሰባት ብኣሉታ ከም እተጸልዉ ኣረዲኦም። እቲ ሕማቕ ኩነታት ኣየር ነዚ ሰሙን እዚ ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ፣ ክሳራታት ክዛይድ ተኽእሎ ከም ዘሎ ኣረዲኦም። ኣብ ኣሜሪካ ጥራይ ዘይኮነ፣ ኣብ ገለ ክፋል ኣህጉር ኤውሮጳን ኤስያን እውን ብርቱዕ ቀዝሒ ተኸሲቱ ከም ዘሎ ይፍለጥ። ሳዕቤናት ክሊማዊ ነውጺ በብዓመቱ እናወሰኸ ይመጽእ ከም ዘሎ ክኢላታት ኣከባቢ ይጠቕሱ። ህንዲ ኣብ መጽናዕቲ ጸሓያዊ ስርዓት እትነጥፍ ቅድሚ ኣርባዕተ ኣዋርሕ ዝለኣኸታ መንኮርኮር ብዓወት ናብቲ ዝድለ ርሕቀት ከም ዝበጽሐት ኣፍሊጣ። በዚ ድማ እታ መንኮርኮር ኣብ ቀረባ እዋን ንጸሓያዊ ስርዓት ብሓፈሻ፣ ንጸሓይ ድማ ብፍላይ ዝምልከት ኣሳእል ክትልእኽ ትጽቢት ይግበር። እዛ ኣብ ወርሒ መስከረም 2023 ዝተወንጨፈት መንኮርኮር 1.5 ሚልዮን ኪሎ ሜተር ድሕሪ ምጉዓዛ እያ ናብቲ ዝተወጠነ ርሕቀት በጺሓ። በዚ ተፈጥሮኣዊ ተልእኾ እዚ፣ ይቕሬታ፣ በዚ ጠፈራዊ ተልእኾ እዚ ህንዲ ካብ ኤስያ ንመጽናዕቲ ጸሓይ መንኮርኮር ዝለኣኸት ናይ ፈለማ ሃገር ምዃና ጸብጻባት ይጠቕሱ። ክቡራትን ክቡራን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ፕሬዚደንት ሓሰን ሸኽ መሓሙድ ናይ ክልተ መዓልቲ ዑደቱ ናብ ኤርትራ ዛዚሙ ተፋንዩ። ምዕቃብ ሓመድን ማይን ቀንዲ ረቋሒ ንዕቤት እቶት ሕርሻን ቀጻልነት ስነ ህይወታውያንን ምዃኑ ተገሊጹ። ኣብ ንኡስ ዞባ ሃይኮታ ልምዓት ጀራዲን ጽቡቕ ምዕባለ የርኢ ከም ዘሎ ተገሊጹ። ኤስያ ፓሲፊክ ናይ ዓውደ ውግእ ዞባ ክኸውን ከም ዘይትደልን ከም ዘይተፍቅድን ቻይና ኣነጺራ። እስራኤል ኣብ ሊባኖስ ብዘካየደቶ መጥቃዕቲ ሰብ ኣልቦ ነፈርቲ ሓደ ካብ ላዕለዎት ኣዘዝቲ ምንቅስቓስ ሕዝቡላህ ተቐቲሉ። ኣብ ሰፊሕ ክፋል ኣሜሪካ ተኸሲቱ ዘሎ በረድ ዝዓብለሎ ክቱር ቀዝሒ ማሕበረ ቁጠባዊ ጸገማት ፈጢሩ። ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ወገነይ፣ ብሩኽ መዓልቲ።